ሎሚ ኣብ ነጋሪት 198 ተራኺብና ኣለና። እዛ ጎንደር ጎንደር ክትብልዋ፣ እዛ ጎንደር ጎንደር ክትብልዋ፣ እዛ ጎንደር ጎንደር ክትብልዋ፣ ክትመጻኩም ድያ ክትከድዋ፣ ክትመጻኩም ድያ ክትከድዋ። ኣብ ኢትዮጵያ ጥሜት፣ ምብስባስ ናይ ሰብ ገለ ምስ መጸ፣ እዚ ዶባት ናይ ኤርትራ ተጠቂምና ብኡ ዘይነፍቅድ ምእንቲ ምግብን ሓገዝን ብኡ ክኣቱ ኢለ ተዛሪበ ነይረ። ብዙሓት ሰባት ደስ ኣይበሎምን። ሕጂ ግን እቲ ኩነታት ተቐየረ መስል ኣሎ። ሓደ ሃገር ወደባት ሒዙ 110 ድዩ 115 ሚልዮን እንድዕሎም ከም ማንቲለ እዮም ዝዋለዱ ዘለዉ። እዚኣቶም እንድሕሪ ክግልገሉ ዘይከኣሉስ ንዓና እዩ ክሳራ። ዝሓለፈ 20፣ 20 ገለን ዓመታት ክንደይ እቶት ከም ዝሓለፈና ክንዝክር ኣለና። ኩሉ እቲ ሻቕሎትና ኣብዚ ጸፋር ፖለቲካ ጥራሕ ክኸውን የብሉን። ካሊእ ሸነኻትና ኣሎ፣ ንህዝቢ ክጠቅም ዝኽእል፣ ንሃገር ክጠቅም ዝኽእል። ንሕና ግን ተሰኒኑና ብውግእን መን ሰዓረ መን ተሳዕረ ብኸምኡታት ጌርና ኢና ንወዝኖ። ናይ ነዊሕ ግዜ ዘላቒ ጠቓሚ ረብሓታት ንዑ ረሲዕና ኣብ ናይ ሎሚ ጥራሕ ክንእሰር የብልናን። እሞ ከምቲ ዝሓስቦ ዝነበርኩ ሕጂ እውን ጥብጥብ ከብሉሎም ጀሚሮም ኣለዉ። ሓገዛት መብዛሕትኦም ካብቲ ቦታ ዝተፈናቐሉ ኣብ ሙሉእ ኢትዮጵያ እዩ ዳርጋ። እዞም ናይ ዓፈር ካብ ኤርትራ እውን ኣብቲ ናይ ዓፈር ካምፕታት ዘለዉ ኣለዉ። ትግራይ ዝነበሩ ሕጂ ንወገን ጎንደር ገጾም ዝኸዱ ዳባት ገለ ዝበሃል ብኡታት ተኣኪቦም ከም ዘለዉ ሰሚዐ ኣለኹ። እቶም ዓቕሚ ዘለዎም ግን ከም ድላዮም ይመላለሱ ኣለዉ። ኣዲስ ኣበባ ኣስመራ ሓንቲ ነፋሪት ኣላ፣ መሊኣ ትኸይድ መሊኣ ትመጽእ። ንሕና ስደተኛታት ኮንና ብሕልፊ ኣብዚ ምዕራብ ክንበጽሕ ከለና ብዙሕ እዩ ዝሕጎሰና፣ ተዓወትና ኮይኑ ይስምዓና። እቲ ካልእ ዓቕሉ ዝጸበቦ ግን ኣብ ሱዳን ኸይድ፣ ኣብ ኢትዮጵያ ኸይድ፣ ካብቲ ናይ ኤርትራ ዝሓሸ ኣይኮነን ብኢኮኖሚ መልክዕ እንድሕር ርኢኻዮ። ቁሩብ ግን መተንፈሲ ይረኽቡ ኾኑ። ብዘይካ እቲ ዘመድ ገለ ዝተሸገረ ዘይብሉ ነቲ ካልእ ዝሓስብ ብዙሕ የለን። ንኣብነት ኣብ ሱዳን ዘለዉ ሳልሳይ ወለዶ ዝበጽሑ ተደርብዮም ቀረባ ሚልዮን ዝኾኑ ስደተኛታት ዘለዉ ብዛዕባኦምሲ መዓዝ ኢና ተዛሪብና ንፈልጥ? መዓዝ ኢኹም ሰሚዕኩም ትፈልጡ እቶም ካልኦት ግን? ስለዚስ እቶም ብሕልፊ ኣብዚ ከባቢና ዘለዉ ስደተኛታት እቲ ሃገራት ኩሉ ተነካኢ እዩ። እቲ መንግስቲ ከኣ ከምዚ ናይ ቆልዓ ስራሕ እንድዩ ዝሰርሕ። ዝኾነ ንገብሮ ነገር ንብሎ ነገርሲ ንዓኣቶም ኣብ ሓደጋ ዘውድቕ ክኸውን የብሉን። ንሱ እውን ክንሓስብ ክንክእል ኣለና። እዚ ቅድሚ ወርሒ ኣቢሉ ዝተገብረ ኣብ መንጎ ኢትዮጵያውያን ስምምዕ ገሊኣቶም ኣለዉ ዝተቐበልዎ፣ ገሊኣቶም ከኣ ዘይተቐበልዎ ኣለዉ። እቲ ካልእ ግን እዚ የሐጉሰኒ፣ እዚ የበቕዓኒ እዩ ዝበሉ ሰላም ገይሮም ርግእ ክብሉ እዮም። እቲ ባህርያት ናይቲ ዞባና ክንርስዖ ስለ ዘይብልና፣ እቲ ርግኣት ብቐሊሉ ዝመጽእ ኣይኮነን። ብዙሕ ስራሕ የድልዮ፣ ብዙሕ ሸነኻት ኣለዎ ክማላእ ዘለዎ። ጥራሕ ወታደራዊ ሸነኻቱ ደው ኢሉ ኢልካ ሰላም ተረኺቡ ክትብለሉ ትኽእል ነገር ኣይኮነን። ወታደራዊ ፍታሕ ጥራሕ ዘይኮነስ ፖለቲካውን ሕብረተሰብኣውን ኢኮኖሚካውን ፍታሓት እውን ክርከብ ክኽእል ኣለዎ። ነዚ ሰላም እዞም ኢትዮጵያ ብዙሕ እንድዮም ዝከላኸልዎ ዘለዉ፣ ክሳብ ሕግታት ኣውፂኦም ኣብቲ ነፃ ፕሬስ ዝበሃል ብዛዕባኡ ወይ ኣንፃሩ ከይዛረቡ ከም መጠንቀቕታ ከም መልጎም ኣፍ ዓይነት እዩ ዝመስል፣ ኮንትሮል እዩ። እቲ ከወዓውዕ ዝደሊ ወይ እቲ ሄይት ስፒች ዝበሃል ከምዚ ናይ ፅልእን ናይ ቅርሕንትን ናይ ደም ምፍሳስን ወፈራታት ዝወፍር ንዕኡ ከጠንቅቑ ሕግታት ኣውፂኦም ኣለዉ። እታ ሓንቲ ተፍርሃኒ ግን እዚ ሕግታት እዚ ንዕኡ ምስምስ ጌርካ ወይ ንዕኡ ተጠቂምካ ነቲ ሰብ ኣፉ ክትለግሞ እንተኾይኑ፣ ከም ዝረኣናዮ ኣብ ዝሓለፈ 2 ዓመት፣ 2 ዓመት እኳ ኣይኮነን ነዊሕ እዩ ገይሩ፣ ግን ናብዛ 2 ዓመት ጥራሕ እንድሕሪ ተኲርና ብዙሕ ምንህሃር፣ ብዙሕ ሓሶት፣ ብዙሕ ፌክ ኒውስ ድዩ ዝብሎ ነይሩ ትራምፕ፣ ከምኡታት ብዙሕ እዩ ዘሎ። ካብ መጠን ንላዕሊ እዩ ዘሎ። ኣፉ ዘዝሃቦ ሰብ ይዛረብ፣ ሳዕቤኑ ከይተረድአ። ንዕኡ ቁሩብ ተቆጻጽርዎ መስሉ፣ ቪው ክእክብ ዶ፣ ላይክ ክእክብ ዶ እንዳበልካ እቲ ንሰብ ከጓሃህር ዝኽእል መልእኽትታት ጥራሕ ይሓልፍ ነይሩ። መብዛሕትኡ እንተስተብሂልኩምሉ ከኣ ርጡብ ዜና ወይ ርጡብ ሓበሬታ ኣይኮነን። ዕልል እንዳበልካ ከም ዝኾነ፣ ከም ዝተቐትለ፣ እዚታት ነገር ብዙሕ ተዛሪበሉ ኣለኹ፣ ሕጂ ከይስልችወኩም። ግን እዚኣ እንታይ ተዘክረኒ መስለኩም? ቻይኒዝ ዊስፐር ዝበሃል ክነግረኩም። ቻይኒዝ ጎሲፕ እምበኣር፣ ኣብ መብዛሕትኡ ናይ ቻይና ሬስቶራንት እንድሕሪ ኸድኩም፣ ዓቢ ጠረጴዛ ተሎ ፍሉይ ክፍሊ ኣሎ። ብዙሓት ሰባት ክመጹ እንከለዉ ሓንሳብ ኮይኖም ዝበልዕሉ ሓደ ንእሽተይ ክፍሊ ይገብሩ እዮም። 10፣ 15 ሰባት ኮፍ ይብሉ። ኣነ መጀመርያ እዛ ዘረባ እዚኣ ቻይኒዝ ጎሲፕ ወይ ቻይኒዝ ዊስፐር ክሰምዓ ከለኹ ኣብ ሆንግ ኮንግ እየ ሰሚዐያ። ኣብኡ ከኣ እቲ ዋና ሬስቶራንት መግቢ ከቕርብ ከሎ ነቲ ዓዳማይ ዝበሃል እቲ ጋሻ ዓዲሙ ዘሎ ሰብ ከይዶም እቲ መግቢ ኣምጺኦም የርእይዎ። እዚ ጅንጅቢል ጌርናሉ፣ ቁሩብ መዓር ጌርናሉ፣ ዳሕራይ ከምዚ ጌርናሉ ገለ ኢሎም እቲ መግቢ ከመይ ከም ዝሰርሕዎ ይነግርዎ። ንሱ ከኣ ነቲ ጥቕኡ ዘሎ ነገር፣ እቲ ነቲ ጥቕኡ ዝነግር። ብሓደ ግዜ ኣብዚ ሬስቶራንት ምስ መጹ እቲ ውሩይ ኮኮ ዝነበረ ናይቲ ገዛ ኣይጸንሖምን። ኣብ ክንድኡ ሰበይቱ መጺኣ፣ "ከምዝን ከምዝን ጌርና ኢና ሰሪሕናዮ፣ ግን ኣነ እየ ሰሪሐዮ፣ ሰብኣየይ ሓሚሙ ስለ ዘሎ ይመጸኒ ኣሎ" ገለ ትብሎ ኣላ። ንሱ ነቲ ጥቕኡ ዘሎ ነጊርዎ። እቲ ከኣ ነቲ ጥቕኡ ዘሎ ነጊሩ፣ እቲ ነቲ ጥቕኡ ዘሎ ነጊሩ፣ ዜራ፣ ዜራ፣ ዜራ ኣብቲ መጨረሻ በጺሓ። እቲ መጨረሻ ዘሎ ነቲ ጥቕኡ ዘሎ ክነግሮ ከሎ፣ እዛ ሰበይቲ እዚ መግቢ ሰሪሓቶ ዘላስ ትማሊ ምስ ሰብኣያ ተባኢሳ እሞ፣ ቁርጽርጽ ኣቢላ ነቲ ሰብኣያ ስግኡ መታቲራ ሰሪሓ ንሱ ኣቕሪባትልና ዘላ ኢልዎ ይበሃል። ሕጅስ እታ ሰብኣያ ሓሚሙ ኣሎ ትብል ዘረባ ዜራ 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 ኣብ መበል 10 ገለ ሰብ ምስ በጽሐት እንታይ ኮይና? ምስ ሰብኣያ ተባኢሳ ሓሪዳ ስግኡ ጠጢቓ እያ ተቕርበልና ዘላ ኮይና። ሕሹኽሹኽ ቻይና ማለት። ስለምንታይ ቻይና ተባሂላ? ኣብ ዓዲ እንግሊዝ እያ ተወርያ እዩ ዝበሃል። ከም ጸወታ ተጀሚሩ፣ ከም ላግጺ፣ እቲ ዝነበረ ሬሲዝም ዘንጸባርቕ ጸወታ ኮይኑ፣ ዳሕራይ ግን ኣብ ኩሉ ተዘርጊሑ። እዚ ስቕ ኢልካ ሰበር ዜና ዝበሃል ቀደም CNN ዝገደፍዎ፣ ንሳቶም እዮም ጀሚሮሞ። እዚ ብሬኪንግ ኒውስ ዝበሃል ኩሉ ሰበር ኒውስ ኮይኑ፣ ሓንቲ ኣውዒልኩም ክብለካ ሓደ ሰብ ሰበር ኒውስ ኣለኒ፣ ሓንቲ ኣውዒልካ ኢልካ ኸይድ። CNN መጀመርያ ክጅምሩ ከለዉ ኣብ በቕዳድ ዝነበረ ፒተር ኣርኔት ዝበሃል ጋዜጠኛ ነይሩ። ኣብዚ ስጡሕ ልዕሊ ህንጻታት ወጺኡ ካብኡ ላይቭ እዩ ዘመሓላልፍ ዝነበረ። ብሬኪንግ ኒውስ፣ ብሬኪንግ ኒውስ ክብሉኻ ከሎ ሽዑ ዝግበር ዘሎ እዩ። CNN ብሬኪንግ ኒውስ እንዳበለት ነዚ ኩሉ ናይ ዜና ማዕከናት ዝነበረ ሓሊፋቶ ኣብ ቀዳምነት ተሰሪዓ ነይራ ንብዙሕ ዓመታት። ድሕሪኡ ግን ኩሉ ክቐድሕ ጀሚሩ። ክሳብ ኣምሓርኛ በጺሓ ሰበር ኒውስ ኮይኑ። ሰበር ዜና ደኣ። እቲ ሰበር ዜና ዝበሃል ከኣ ንኩሉ ግዜ ቀደም ካልኦት ዝሰበርዎ እዩ። ከምዛ ቻይኒዝ ዊስፐር ዝበልኩም ከምኣ እያ መጨረሻ ክትበጽሕ ከላ ተገላቢጣ ተጠዋውያ ትርጉም ዘይብላ ትኸውን። ኣብ ዝሓለፈ ቅንያት ሰሚዕኩሞ ትኾኑ ኢኹም። ፕሬዚደንት ባይደን ንኢሳያስን ንኣቢን ዓዲሞም ንዋይት ሃውስ ዝብል ዜና ዳርጋ ኩሉ እዩ ነይሩ። ሕጂ እንታይ እያ እዛ ዘረባ እዚኣ ኢለ እንተሪእኽዋ፣ 49 መራሕቲ ናይ ኣፍሪቃ ዓመታዊ ዝግበር ኣሎ፣ US ኣፍሪካ ኮንፈረንስ ገለ ዝበሃል እዩ፣ ብዛዕባ ኢንቫይሮንመንት፣ ብዛዕባ ድኽነት፣ ብዛዕባ እዚ ዝገብርዎ ኩሉ ግዜ ኣኼባታት ከምኡ እዩ። ን49 መራሕቲ ሃገራት ኣፍሪቃ እዮም ተዓዲሞም። ኢሳያስን ኣቢን ኣብ መንጎኦም ተዓዲሞም ዝብል ወረ ነይሩ። ሕጂ እውን ካልእ ይበሃል ኣሎ። ኣይ ንሕና ንኣቢ ዓድምናን ንኢሳያስ ዓድምናን ገለ ዝበሃል ዘረባታት ኣሎ። ክንሪኦ ኢና። ንሽዑ ግን ነዞም ሰበር ዜና ዝብሉ ሰባት ብዙሕ ጠቒማቶም፣ ክሊክ ቤይት እዩ፣ ከምኡ እንዳገበርካ ብዙሕ ብዙሕ ኣምፂሎም። ሕጂ ድማ ተመሊሶም ነው ኣሜሪካ ኣይኮነትን ፀዊዓቶም ገለመለ ይብሉ ኣለዉ። እቶም ፀዊዓቶም ዝብሉ ዝነበሩ ባዕሎም ይቕሬታ የሎ፣ ተጋጊና ነርና የሎ፣ ገለ የሎ። ስቕ ኢልካ ጥራሕ ትቕፅል ኣብቲ ዝነበርካዮ። ሕጂ ግን ኢትዮጵያ ሰላም ዝሰፍና እያ ትመስል ዘላ። ኣብ ሓደ ሸነኻ በቲ ምዕራብ ተኸድና እሞ ከዓኒ ይዋቕዑ እዮም ዘለዉ፣ ክሳብ ሕጂ ሰላም የብሎምን። ዝኾነ ኮይኑ ንሕና በቲ ሰሜን እንተርኢናዮ እቲ ዝነበረ ናይ 2 ዓመት ጽዑቕ ውግኣት ዝነበሮ ኣብኡ ዳርጋ እንዳረግአ ዝኸይድ ዘሎ ይመስል። ኤርትራውያን ግን ኣብ ጸልማት ኢና ዘለና። ንሕና ዘይኮነስ እቲ ውሽጢ ዓዲ ዘሎ ኣብ ጸልማት እዩ ዘሎ፣ ዝፈልጦ የብሉ። ምኽንያቱ እቲ መንግስቲ ሓንቲ ኣይዛረብን ብዛዕባ እዚ ጉዳይ እዚ። ቁሩብ ሪኣክሽን እንተዘይኮይኑ ብትዊት ብገለ የማነ ገብረመስቀል ንሳ እታ ዜና ናይ የማነ እውን ሓንቲ መኻን ትዊት እያ። ድሕሪ ክንደይሲ ቁሩብ እዚኣ ጥራሕ እዩ ተዛሪቡ። እቲ ሰብ ከኣ ሓሊፍዎ እቲ ገዝኦም ዝዓሸጉሎም እንዳሰወሩ ይምለሱ ኣለዉ፣ ድላይኩም ግበሩ እንዳበሉ። እቲ ሰብ ስለ ዝበዝሐ ከኣ እቲ ከምኡ ዝገብር ነቲ ትእዛዞም ጥሒሱ ኣብ ገዝኡ ዝምለስ ስለ ዝበዝሐ ሓንቲ ክገብርዎ ኣይክእሉን እዮም። ህዝቢ ኤርትራ ብሓደ ኮይኑ እዚ ዓመፅኩም ደው ኣበሉልና እንተዝብሎም ዝገብርዎ ኣይነበሩን። ከንበርክኹ ክኽእሉ ነይሮም፣ ግን ኣብ ከምኡ ዘብፅሓና ኩነታት ኣይበፃሕናን ኣለና። እቲ ቃልሲ ናይ ህዝቢ ኤርትራ ኣይበሰለን ዘሎ ገና። እዚ ኸኣ ናብ ሓርበኛነትን ሃገራውነትን ይወስደና። እንታይ ትፍለጥ? ብእንግሊዝኛ ፓትሪዮቲዝም ናሽናሊዝም ይበሃል። ኣይነይተን ኣይነይተን ምዃና እዚኣ ካልእ ሰብ ነናቱ ራእያ ክህልዎ ይኽእል እዩ። ኣነ ግን እታ ናሽናሊዝም ሃገራውነት ኢለ ኣለኹ፣ እታ ፓትሪዮቲዝም ከኣኒ ሓርበኝነት ኢለ ኣለኹ። ብኡ ከይደ ክሳብ ዝእርመኒ ሰብ ዘይመፀ። ብጠቕላላኡ ሃገራውነት ከምዚ ጽቡቕ ኣምር ጌርና ኢና ንወስዶ፣ ግን ጥሩፍ ሃገራውነት እዚ ናትና ዓይነት ከኣኒ ናይ ዞባና ዘሎ ጥሩፍ ሃገራውነት ስለ ዝኾነ ብጣዕሚ ሓደገኛን ብጣዕሚ ጎዳኢ እዩ። Patriotism is when love of your own people comes first. Nationalism is when hate for people other than your own comes first. ስለዚ ካብቲ ፍቶት ናይ ነብስኻ ንላዕሊ ጽልኢ ናይ ካልኦት ዝቕድሞ እዚ ጥሩፍ ሃገራውነት እዩ። ከም ዝመስለኒ እዛ ጥቕሲ ናይ ቻርልስ ደጎል እያ፣ ናይ ፈረንሳይ ፕሬዚደንት ዝነበረ እዩ። ግን ኣብዚ ኢንተርኔት ኣብ ገለ ክትደልያ ከለኻስ ብዙሓት ኣስማት የልግቡላ እዮም፣ ናይ እከለ ናይ እከለ እንዳተባህለት ብዙሕ እዩ ዝበሃለላ። ጥሩፍ ሃገራውነት ሃገረይ ቅኑዕ ትሃሉ ጌጋ ትሃሉ ክድግፋ እየ። እቲ ሃገር ከኣ ምስቲ መንግስቲ ስለ ዝተሓዋወስ መንግስተይ ዝገበረ ይግበር ክድግፎ እየ፣ የጸብቕ የኽፍእ ክድግፎ እየ ዝብል እዩ። እዞም ናሽናሊስትስ እንድሕር ርኢኹም ከኣኒ ሃገሮም ከም ዝፈትዉ ይኮኑን ዝገልጹ ኣቐዲሞም፣ ንኻልእ ከም ዝጸልኡ እዮም ዝገልጹ። ስለዚ ብምንታይ እዮም ክግለጹ ዝኽእሉ? መን ይጸልኡ ንሳቶም፣ ብኡ ጌርካ ኢኻ ክትገልጾም ትኽእል። በቲ ናይ ህግደፍ ዓንኬል ብኸምኡ እዩ ዝረአ። ንTPLF እንተጸሊእካ፣ ህወሓት ተጸሊእካ፣ ወያነ እንተጸሊእካ ሃገርካ ትፈቱ ኢኻ ማለት እዩ። ሃገርካ ክትፈቱ ግን ናይ ግድነት ኣይኮነ ሃገርካ ክትፈቱ፣ ንህግደፍ ትፈቱ ኢኻ ማለት እዩ። ንሱ እዩ ዝድለ ካባኻ። ሃገርካ ክትፈቱ ኣይድለን እዩ። ንስኻ ነቲ መንግስቲ ዶ ትፈትዎ፣ ትድግፎ፣ ንሶም ዳሕራይ ዝበሰሎም ገብሮ ነቲ ሃገር። ስለዚ እስከ ይስንብዱ እምበር፣ ሞሶሊኒ ቀዳማይ ናሽናሊስት እዩ ነይሩ። ሂትለር ከምኡ ናሽናሊስት እዩ ነይሩ። ኩሎም እዞም ሰብ ዘብርሱ፣ ካልእ ዘጥፍኡ ናሽናሊስትስ እዮም። ማዕረ ሰብ ኮይኖም ክኸዱ ኣይደልዩን እዮም። ኩሉ ግዜ ጸብለል ኢሎም ልዕሊ ሰብ ካልእ እንዳጨፍጨፉ፣ ካልእ እንዳዓመጹ ክነብሩ እዮም ዝደልዩ። ባህርያቶም ከኣ ብውግእን ብነገር ምድላይን እዩ ዝልለ። ሃገርን እቲ ሓይሊ ዘለዎ ስርዓትን ብሓንሳብ ሓዋዊስካ ክትርእዮ ከለኻ፣ ከምዚ ናትና ኮንፊውዥን ድንብርብር ይብለካ። ሰብ ክቕተል እንከሎ፣ ክስጎግ እንከሎ፣ ክዋረድ እንከሎ፣ ክኸፍኦ እንከሎ፣ ንምንታይ ከምዚ ክኸውን ኣሎ ኢልካ መርሚርካ ኣብቲ ጠንቂ ቅድሚ ምብጻሕ ኣብኣ ከይትበጽሕ ስለ ትፈርህ፣ ኣቐዲምካ፣ ክላ እዚኦም ባዕሎም ፈልጦ፣ ናይ ኢኮኖሚ እዩ፣ ከምዚ እዩ፣ ከምዚ ኢልካ ካልእ ምስምስ ትረክብ። ነቲ ፍትሒ ዝሰኣነ ሰብ፣ እቲ ተዓሚጹ ዘሎ ሰብ ግን ኣይትከላኸለሉን ኢኻ። ንኣብነት፣ ኩሎም እዞም ህግደፍ ከምዚ ገበረት፣ ህግደፍ ከምዚ ወዓለት፣ ዑብ ዝብሉ ዘጽሙና፣ ህግደፍ ከምዚ በዲላቶ ነዚ ሰብ፣ እዚ ሰብ ፍትሒ ስኢኑ፣ ሰላም ስኢኑ፣ ኣብ ገዛእ ዓዱ ይሳቐ ኣሎ ኢሎም ክጣበቐሉ ኣይትርእዮምን ኢኻ። ሓርበኛታት ግን ኣቐዲሞም ህዝቦም እዮም ዝርእዩ። ምስ ህዝቦም ደው ክብሉ፣ መንግስትን ህዝብን ማዕረ ኣይርእይዎን እዮም። መንግስቲ ኣገልጋሊ ቁጹር ናይ ህዝቢ ምዃኑ እዮም ዝርእይዎ። ስለዚ እንተ ደኣ ነቲ ህዝቢ ከገልግል ዘይከኣለ፣ ከምዛ ሰራሕተኛ ጽቡቕ ኣይሰርሐን ኢልካ ትሰጎ፣ ከምኡ ክስጎግ ኣለዎ ኢሎም ይኣምኑ። እሞ ነፍሲ ወከፍና ነፍስና ንሕተት፣ ኣነ ሃገራዊ ድየ ሓርበኛ፣ ፓትሪዮት ኦር ናሽናሊስት? ሓሲብና ሳብ ሓደ ቁም ነገር ከብጽሓና ይኽእላ እየን። ዘይቅኑዕ ነገር ክግበር ከሎ፣ እንታይ ገደሸኒ ኢልካ ስቕ ኢልካ ዲኻ ትሓልፍ ወይስ ክኸውን የብሉን ኢልካ ትጣበቕ? ሰብ ክብደል ክትርኢ ከለኻ፣ እንታይ ገደሸኒ ኢልካ ስቕ ኢልካ ዲኻ ትሓልፍ ወይስ ክብደል የብሉን ኢልካ ትጣበቕ? ስለዚ እንድሕሪ ህዝብኻ ትፈቱ ኾንካ፣ ሃገርካ ክትፈቱ ኢኻ። ምኽንያቱ ሃገርካ ከምዚ ኩባያ ጌርኩም ቁጸርዎ። ማይ ኣሎ፣ ንማይ ክትሰትየሉ ኢልካ ተምጽኦ እቲ ኩባያ። ማይ እንተዘይብሉ ጥቕሚ የብሉን እቲ ኩባያ። ኣይጠቕመካን እዩ። ግን ነታ ኩባያ ነቲ ማይ ኣብ ጽቡቕ ከተቐምጦ እንተደሊኻ፣ ክልቲኡ ብሓንሳብ ክትፈትዎ ምእንቲ፣ መጀመርያ ህዝብኻ ኢኻ ትፈቱ። ነቲ ህዝብኻ ምስ ፈተኻ ሽዑ፣ ንሱ ከኣ ንመቐመጢ ዓዲ፣ ንብረት፣ ባህሉን ናብርኡን ዘካይደሉ ቦታ ስለ ዘለዎ፣ እቲ ቦታ እውን ክትከላኸለሉ ኣለካ። እዚ እቲ ቀዳምነታት ክስራዕ ዘለዎ። ፋሽዝም ኣብ ሓደ ጥሩፍ ሃገራውነት ዘለዎ ከባቢ ኣብኡ እዩ ዝዕንብብ። ስግር እስከ ንበል ሕጂ ኣብዚ ኣደማምጻ ናይ ቃላት። ቋንቋታት ስለ ዝፈላለየ ብዙሕ ሰብ ኣሎ እንድሕሪ ዘይቋንቁኡ ኮይኑስ ኣብቲ ኣደማምጻ ገለገለ ዝሽግሮ ኣሎ። ንኣብነት እዞም ጸዓዱ መብዛሕቶም ኸ ክብሉ ይክእሉን እዮም፣ ኸ ክብሉ ይክእሉን እዮም ኣብቲ ኣደማምጻ ናይ ቋንቋኦም ስለ ዘየሎ። ግን እንድሕሪ እታ ድምጺ ኣብቲ ቋንቋኻ ኣላ ኮይና ስለምንታይ ኢኻ ዘይተድምጻ? ሚድያ እንድሕሪ ተኸታቲልኩም ቀጠር ትበሃል ኣይትወፀውን እያ። ኩዋታር ይብልዋ። ቀጠር ክብሉ ይክእሉን ገጠር ምሽ ይብሉ እዮም። ሃገረሰብ ማለት ገጠር ማለት እዩ። ገጠር ገጠር እያ ንሳ። ቀ ከዓ ክብልዋ እዮም። ቀይ፣ ቀንጆ፣ ገለመለ ቀይ ኣሎ። ስለዚ እታ ቀላ፣ እታ ጠላ ኩሉ ኣሎ። በኳታር የሚደረገው ጨዋታ ኳታር እንዲሆነች ካልኣይቲ ቃል ከኣ ኣላ እዛ ሚሳይል ትብል። ሚሳኤል ይብልዋ። ዝመስለኒ ብዙሕ ቃላት ስለ ዘሎ ኩሉ ሰብ ዘድምፆ ከምዚ ሚካኤል፣ ሳጥናኤል፣ ገብርኤል ዝበሃል ምሽ ኣሎ። ሚሳኤል ተተኮሰ፣ ሳጥናኤል ተተኮሰ። ደሓር ከኣ ብቐዳማይ ኣልሸርቅ ኣልኣውሰጥ ትብል ጋዜጣ ኣላ ገለ ኮት ትገብር ነይሩ ሓደ። ሕጂስ ነዛ ኣልሸርቅ ኣልኣውሰጥ ትበሃል ብእንግሊዝኛ ጻሒፋ ኣልሻርክ ኣልኣውሰጥ እያ ዘላ። እዛ ሸርቅ ኣልኣውሰጥ ሽግራ ከምዚኣ ጭፍልቕልቕልቕልቕ ኣቢሉ እዩ ዝብላ። ከስምዓኩም። የአረብ ሚዲያ ከሆነው አሽራቅ አል ዌስታት ጋር በነበራቸው ቆይታ እሞ መወዳእታ ቫይታሚን K ንኺድ። ቫይታሚን ኣብ ሃገርና ኣብቲ መታሕት ፌታሚን እዩ ዝበሃል እቲ ህዝባዊ ጸዋዓ። ኣብዚ ከበሳታት ከኣ እዚ ትግርኛ ተዛራቢ መብዛሕትኡ ቢታሚን ይበሃል። ሕጅስ ቢታሚን፣ ቫይታሚን፣ ፌታሚን ድላይኩም ምረጹ፣ እዚአን ኩለን ሓላል እየን። ቫይታሚን K ንምረጽ ንሎሚ። ከም ዝፈልጥዎ ሜዳ ቫይታሚን K ብጣዕሚ ክቡር መድሃኒት እዩ ነይሩ። ቀንዲ ካብቲ ዝድለ ዝነበረ ሓደ ንሱ እዩ፣ ምስ ክሎሮኪን ናይ ዓሶ ፎሲ። ቫይታሚን K ግን ተወጊእካ ድሕሪ ደም ፈሲሱካ ቫይታሚን K እንተዘይረኸብካ እቲ ደምካ ደው ክብል ኣይክእልን እዩ። ብዙሕ ደም ስለ ዝፈሰካ ክትመውት እውን ትኽእል ኢኻ። ብዙሕ ሰብ ብኸምኡ ዝሞተ ኣሎ። ዋላ ሓራሳት ክሓርሳ ከለዋ ደም ብዙሕ እንድሕር ከይድወን ቫይታሚን K ይውጋእ እየን መስለኒ። ኣነ ሓኪም ኣይኮንኩን፣ ተጋጊኻ ከይትብሉኒ። ሕጂ እዞም ኩሎም ምውጋእ መርፍእ ጥራሕ ዝመሃሩ ዶክተር፣ ዶክተር፣ ዶክተር ንብሎም ዝነበርና ኣብዚ ሜዳ፣ ኩሎም እታ ሳንጦም እንድሕር ውፅእካ ክሎሮኪን ቫይታሚን K ኢኻ ትረክብ። እሰን እንተዘይብሎም ግን ዝኣምኖም ከማን የብሎም። ሓኪም እየ ክብል ኣይክእልን እየ እዘን ክልተ ዘይብሉ። እሞ ሓንሳብሲ ይሓስብ ኣብዚ ዞባና እዚ ኩሉ ደም ዝፈስስ ዘሎ። ምናልባት ብብዝሒ ብበራሚል፣ ብቦጣት፣ ብገለመለ ጌርና ኣምፂና ቫይታሚን K ኣብቲ ማይ እንተፍሰስናዮ፣ ቁሩብ ዶ ነቲ ሸውሃት ናይ ደም ዘለዎ ሰብ ቁሩብ ክዕግሶ ዶ ይኽእል? እዚኣ እታ ሓካይም መልስዋ፣ ኣነ ኣይፈልጣን እየ። ከምኡ ከኣ እንተዝኸውንሲ፣ ኣብቲ ኣባይ ተፍስሰሎም፣ ኣብቲ ተከዘ፣ ኣብ ሰቲት፣ ኣብ ኩሉ እቲ ኦሞ፣ ኣዋሽ ገለ ዘሎ ከይድካ ኣብ ኩሉ ተፍስስ። ሽዑ ንዑ ምስ ሰተዩ፣ እምነ እየ ዘለኹ፣ ትምኒት እዚ ደም ንዖም ኣይኮነን ዝፈስሶም ዘሎ፣ ናይ ካልእ ደም እዮም ዘፍስሱ ዘለዉ። ግን ንሳቶም ተሰተዮም፣ ምናልባት ከም ገለ ገይሩ ነቲ ናይ ደም ሸውሃቶም እንተ ዓጸወሎም ካብ ዝብል ሓሳብ እየ። ግን ንዑ ዝኸውን ገንዘብከ ካበይ ክመጽእ እዩ? ሚልዮናት ይውድኣልካ እዚ ኩሉ ሩባታት ቫይታሚን K ክትገብረሉ። እዚኣ ካች 22 ትበሃል። በዚ ወዮ፣ በዚ ወዮ ማለት እያ ካች 22። ካች 22 ትበሃል መጽሓፍ ኣላ፣ ኣብ ሙቪ እውን ኣላ መስለኒ። ብዛዕባ ናይ ካልኣይ ውግእ ዓለም ዝነበረ፣ ብሕልፊ ኣብዚ ከባቢ ዓዲ ጥልያን ዝነበረ፣ ኣብኡ እያ እቲ ሴቲንግ ናይቲ ዛንታ። ኩነታት ውግእን ናብራ ወታደርን እትገልጽ ስለ ዝኾነት ብጣዕሚ ጽብቕቲ እያ፣ እንተረኺብኩማ ኣንብብዋ። ካች 22፣ ክትመርጸሉ ዘይትኽእል ደረጃ ክትበጽሕ ከለኻ ካች 22 ይበሃል። መሰረታ እዛ ዝብለኩም ዘለኹ መጽሓፍ እያ። እሞ እዚ ወደባትና፣ ውድባትና ኣይኮነን፣ ወደባትና ንኢትዮጵያ እንተኸፈትናዮስ እንታይ ይመስለኩም? ቁሩብ እዘን ክልተ ወደባት ደቂሰን ዘለዋ ከበራብረን ዶ ይኽእል? እቲ ከባቢ ዘሎ ሰብ ናይ ስራሕ ዕድላት ዶ ክኸፍተሉ ይኽእል? ቁሩብ ዶ ከተንፍስ ይኽእል? እዞም ናይ ሓገዝ ኮሚኒቲ ከኣኒ ኣብ ዝመጽእ ዘሎ ዓመታት መዓት ቢልዮናት፣ መዓት ቢልዮናት፣ መዓት ቢልዮናት እዩ ክፈስስ ነዚ ሪኮንስትራክሽን ኢልካ ተፍርሶ ባዕልኻ። ዳሕራይ ከይድካ ንበዓል ኣሜሪካ፣ ንበዓል ኤውሮፓ፣ ኣንቱም ማርያም ተሃብኩም ሓግዙና እባ፣ ክንዕርዮ እዚ ዘፍረስናዮ ነገር ትብሎም ይመጹ። ወዮ ከኣኒ የቐንየለይ ከማን የብሎም። እዞም ጸዓዱ ባርነት ዝገብሩ ዝነበሩ ገለ እንዳበልካ ትጸርፎም። ምስ ጠሜኻ ከኣኒ ንዑባ ሃቡና ገለ መለ ትብል። ኣብዚ ዞባናስ ብዘይካ ኣሜሪካ ካልእ መን ኣሎ ስርናይ ዝልግስ? ካብ ራሻ ስርናይ ርኢኹም ትፈልጡ? ካብ ቻይና ርኢኹም ትፈልጡ? ሓፂን መፂን ካብ ራሻ መዓት ርኢና ኢና። ግን ክልተ ከዓ ኢንስቲትዩት ኣለዎም። ሓንቲ ናይ ባህር ዳር ኢንስቲትዩት ዝነበረት፣ እታ ሪፋይነሪ ናይ ዓሰብ ዝነበረት። ከመይ ከመይ ምዃኑ ይፈልጥን፣ ግን ኣብቲ ግዜ እተን ሃይለ ስላሴ ኡፍ ኡፍ እንድዮም ዝብልዎ ዝነበሩ፣ ሽዑ ዝገበርዎን እየን። ግን ቻይና ሙሉእ ኣፍሪቃ ብቐሊሉ ከኣኒ ኣብ ኢትዮጵያ ዝተገብረ ናይ ትሕተ ቅርጺ ሓገዛትን ምዕባለ ናይ ከተማታትን ናይ ካልእ ኢንፍራስትራክቸር ብጣዕሚ ዘድንቕ እዩ። ናይ ቻይና ሓገዝ ኣብ ብዙሕ ዓመታት ክትበጽሖ ዘይትኽእል ደረጃታት ብቕልጡፍ ከብጽሓካ ይኽእል እዩ። እሞ ሕጂ እዚ ኩሉ ቢልዮናት ክፈስስ እዩ። ቢልዮናት ክፈስስ ተኾይኑ ከኣኒ ብዙሕ ነገር እዩ ክመጽእ ካብ ወጻኢ። ብጅቡቲ ገይሩ ደእቶ፣ ብኤርትራ ገይሩ እቶ። ኣነ ብኤርትራ ገይሩ እንተዝኣቱ ምሓሸ ይብል። ኣብኡ ግን ነጻነት የድሊ። እቲ ሬድሲ ጥራሕ እንድሕር ኮይኑ ክቅለበሉ፣ ከይተቐለቡ ትረፉ። ሓንቲ ርኢና ኣለዎም ቅድሚ ሕጂ። ዋላ ወርቂ ወፂኡ፣ ዋላ ፖታሽ ወፂኡ፣ ዋላ ገለ ወፂኡ፣ ኣበይ ከም ዝበፅሐ እቲ ገንዘብ ኣይንፈልጠና። ሕጂ ግን ቁሩብ ንሳቶም እልይ እንታይ ኢሎም፣ እታ ሃገር ሰላም ክኸውን እንድሕር ክኢሉ፣ ሰብ በቲ ዘለዎ ንብረት ሰሪሑ ክበልዕ ይኽእል በሃላይ እየ። ሕጂስ ኣብ ከምኡታት ምሕሳብ እንድዩ ተሓሪሙና ዘሎ። ውግእ፣ ወረ ውግእ ጥራሕ እንዲና ንዛረብ። ጨቋኒ ስርዓት እዚ እኮ ኣሎ። ኣይከኣልን እዩ። ሓንቲ ነገር ክትሓስብ ኣይትኽእልን ኢኻ። ሓንቲ ነገር ክትገብር ኣይትኽእልን ኢኻ። እቲ ሰብሲ እቲ ዘለዎ ዓቕምታት ክትኮስ ዘይገድፍዎ። ስለምንታይ እዩ ነቲ ሰብ ነፃነት ዘይገድፍሉ? ንሓደ ሃገርሲ ትሽዓተ ወላ 10 ዝኾኑ ጭፍራ ተጠቀምቲ ምስ ገለገለ ሰዓብቲ ናቶም ዘለዉ ንሳቶም ጥራሕ እዮም ክጥቀምሉ እቲ ሃገር። ኣብ ሓንቲ ኻ ከብፅሖ ይረእናዮምን። ምኹሉ እንተኸፍአስ ደሓን እቲ ዘለኹሞ ግበርዎ፣ ግን ነቲ ሰብ በጃኹም ቁሩብ ትንፋስ ሃብዎ። እንታይ ዝገበረ ሰብ እዩ ዝዋረድ ዘሎ ብኣኹም? ኣብ መጨረሻ ሰላም እንዳተመነኹ፣ እዚ ዝመጽእ ዘሎ ናይ ሰላም ሃዋሁ ቀጻሊ ይግበሮ፣ ዘላቂ ይኹን እንዳበልኩ ተስፋ ገብር። እቲ ሸጊርዎ ዓመት ምሉእ ተኸላቢቱ ዝነበረ ህዝቢ ከኣኒ ኣብ ገዝኡ ክምለስ፣ ብሰላም ክነብር፣ የማን ጸጋም ከይረኣየ፣ ከይፈርሀ ክነብር፣ ካብ ገዝኡ ወጺኡ ዝነበረ ዘይሓረሰ፣ ከብቱን ገዝኡን መሬቱን ገዲፉ ዝተሰጎ ሰብ፣ ዝሓመመ፣ ዝሞተ፣ ኣብ ሃገሮም ብሰላም ክነብሩ እንዳተመነኹ፣ ነቶም ኣብዚ ዕብዳን እዚ ህይወቶም ዝጠፍአ ሰባት ከኣኒ ንወለዶምን ንቕርቦምን ጽንዓት ሃብኩም እንዳበልኩ፣